ንሰለስ ዓመታት እኮ ይኮነን 3 ወርሒ እውን ይገበረን እንታይ ደኣ ንሰለስተ ደቂቕ ጥራሕ ኣብዚ መዋዕል መበል 30 ዓመት መበል 40 ዓመት መበል 50 ዓመት ናይ ሓዳርን ፍቅርን ግዜ ብዝለዓለ ጽምብል ኣብ ዝኽበረሉ እዋን ኢና ዘለና ንዓመታት ንኣዋርሕ ንሰሙናት እሞ ይትረፍ ሰዓታት ዘይተሳገረ ናይ ሓዳር ግዜ ትንግርት ዘመን ኮይኑሉ ይብለና ዝረኽብናዮ ዘለና ሓበሬታ ኣብ ሃገረ ኩዌት ድማ እዩ ኣብ 2019 ኣቆጻጽር ኣውሮፓውያን ማለት እዩ ክልተ መጻምድትዮ ዕለተ ጋብቻኦም ኣብ ዝወሰንሉ መዓልቲ ብናይ ተመርዓውቲ ልባሳት ማዕሪጎም ናይ መርዓውን ወል ክታሙ መንቢሮም ገጾም ምልስ እንተብሉ ወየ መርዓት በቲ ዝተጎናጸፈቶ ነዊሕ ቀሚስ እያ ተዓናቒፋ ኣይ ተመርዓው ድማ ከም ሓድሽ በዓል ሓዳር ኣፉ መዓር ቀቢኡ ኣይዞኺ ፍቕረይ ተሲኢሉ ክድግፋ ዝተጸበየት እዛ ሕንቀቕቲ መርዓት ካብ አንደበት እቲ ናይ ድቓይቕ በዓል ገዛ ሰማዓቶ ናይ ምትዕንቓፋ ግብረ መልሲ ዝኾነ ቃል ግን ደርጋፍ ዝብል ጸርፊ ነይሩ ወየ መርዓት እዚ ንትንከይ በለት ሽዑ ንሽዑ ገጻ መሊሳ ንፍትሒ ሓቲታ ሓሲብኩም ዲኹም ተዓሊሉ ዘይተወዳሉ ስነ ስርዓት መርዓ እዚ ድማ ኣብ ታሪኽ እቲ ዝሓፀረ ናይ ሓዳር ግዜ ኮይኑ ተቐሚጥሎ ማለት እዩ ክብራትን ክብራንን ተኸታተልትና ንስኻትኩም ከ ኣብ ጫማታ መርዓት እንትትኾኑ ታይም ወሰንኩም ነርኩም ንዝብል ኣብ ኮመንት ቦታ ኣቲኹም ጽሓፉልና ንምክትታልኩም ድማ ዚናይና ነመስግን ሰናይ ቅንያት ናይ 3 ደቂቕ ቅድመ ጥራሕ ምስ ወፀረ ብፍትሕ ተኸንቢቱ ማለት እዩ